ክቡራትን ፍቑራትን ተኸታተልቲ መደብና፣ ከመይ ቀኒኹም? ደሓን ዶ ቀኒኹም ኣለኹም? እዚ እዋን እዚ ንዓለም ሙሉእ ኣዝዩ ከቢድ ግዜ እዩ። ነዛ እዋን እዚኣ ግን ብሓጎስ ብሰላም ክንሪኣ፣ ብጥዕና ክንበጽሓ ንዝረድኣና ኣምላኽ መጀመርታ ኩላትና ከነመስግኖ ከም ዝግብኣና ፍሉጥ እዩ። ቀጺልና ድማ ንዓኹም እውን ከነመስግነኩም ንደሊ። ነዚ ቻነልና እዚ ስለ ዝኸፈትኩም እግዚኣብሔር ኣምላኽ ናይ ሓቂ ይረድኣና ኣሎ። ክሳዕ ሕጂ ተኸታታሊ ትምህርቲ ካብታ መክሊት ዝጀመርናዮ ብዛዕባ ህይወትና፣ ብዛዕባ ግዜና፣ ብዛዕባ ገንዘብና ዝብል ልዕሊ 270 ዝኾኑ ቪድዮታት ኣብቲ ናይ ቅድም ዝነበረ ቻነል ሓደ ብሓደ ናብቲ ናይ ሓድሽ ቻነልና ነእትዎ ኣሎና። እዚ በብመዓልቱ ነእትዎ ዘሎና ቻነል ትከታተልዎ ትህልዉ ኢኹም። በጺሕናዮ ዘለና ድማ ብዛዕባ ሓዳርና ዝብል ጉዳይ። ብዛዕባ ሓዳር ክንምህር ከኣ ምስ በዓልቲ ቤተይ ዛፊ ኮይንና ገለገለ ሓሳባት ከነካፍለኩም ደስ ይብለና። ኣብ ዝቕጽል ዕድል ኣብ ዝሃበና እግዚኣብሔር ብተዋስኦታት ክንገብሮ ኢና። ግና ክሳዕ እቲ ግዜ ዝመጽእ ድማ ንሕና በብሰሙኑ ከምዚ ዓይነት ትምህርትታት ከነሕልፈልኩም ሓሲብና ኣሎና። እዚ ከነቕርብ ከለና ብሓቂ ክንነግረኩም እንደሊ፣ ሓዳር ከመይ ከም ዝተሓዝ፣ ቆልዑ ከመይ ከም ዝዕበ ፈሊጥና ኣለና ንምባል ኣይኮነን። ንሕና እውን በቲ ንኽእሎ ቀስ እናበልና ሓዳርና ከነጥዕም፣ ሓዳርና ክጽብቐልና ንቃለስ ሰባት ኢና። ግና ነታ ዝፈለጥናያ ዋላ ንእሽተይ ትኹን ምስ ህዝብና ክንካፈላ ብምባል እዩ። ዝያዳ ምእንቲ ክጥዕም ድማ እንድሕር ፍቓደኛታት ኮይንኩም ሕቶታት እንተ ደኣ ኣለኩም እንተ ትሰዱልና፣ ምስ ሰባት ተማኺርና ዲና፣ መጻሕፍቲ ኣንቢብና ዲና፣ ገለ መጽናዕትታት ጌርና ብእዋኑ ምላሽ ክንህብ ምዃንና ቃል ንኣቱ። ኣነን ዛፊን ካብ ንምርዖ 25 ዓመት ክኸውን ሕጂ ክልተ ወርሒ ገጹ እዩ ተሪፉ። ብጣዕሚ ደስ ዝብል ሓዳር ኣሎና። ናይ ሓቂ ሰለስተ ደቂ ኣለውና። ፍረይ 21፣ ናትናኤል 19፣ ቤቲ ድማ 17። ኣብዚ ሓደራ ክንብሎ ንደሊ፣ ከምዚ ዓይነት ትምህርቲ ክትመሃር ከለኻ፣ ክትዛረብ ከለኻ፣ እቲ ዓቢ ስክፍታ እንታይ እዩ? ንዓኻ እኮ እዩ እዚ። እዚ ስምዕዮ። እቲ ወዲ ተባዕታይ ከምኡ ከይብል፣ እታ ጓል ኣንስተይቲ ድማ እዚኣ ንዓኻ እኮ እያ። ኣይትመሃርን ዲኻ ዘለኻ? ንዓ እዚ ስምዓዮ። እዚ እንተ ደኣ ኮይኑ ከምዚ ኢድ ምውጥዋጥ ይኸውን እሞ ጽቡቕ ፍረ ኣይህልዎን። ዝያዳ ምግጫው የምጻልካ ከማን ተመሊሱ ዝያዳ። ስለዚ ካብዚ ምእንቲ ክንድሕን ንነብስና ሲ ከመይ ጌርና ንቕይራ? ንባዕልናስ ከመይ ጌርና ነመሓይሽ ብምባል ንጅምሮ ዘሎና። እግዚኣብሔር ኣምላኽ ብሓቂ ክሳዕ ሕጂ ረዲኡና ኣብዚ በጺሕና ኣለና። ገና እውን ዝረድኣና ኣምላኽ ንዑ ተስፋ ብምግባር ነዚ ዓይነት ፕሮግራም ነዳልወልኩም ኣሎና። ከምቲ ዳኒ ሓውና ክብሎ ዝጸንሖ፣ እግዚኣብሔር ኣምላኽ ስጋ ሕጂ ብሰላምን ብጥዕናን ሓልዩ ኣብዚ ኣብጺሑና ኣሎ። ኣዚና ነመስግኖ። መውስቦ እግዚኣብሔር ኣቦና ባዕሉ ዝጀመሮ ክቡር ዝኾነ ነገር እዩ። እግዚኣብሔር ሓደ ወዲ ተባዕታይ ምስ ሓንቲ ጓል ኣንስተይቲ ዝኸውን ሕብረት፣ ሓድነት ገይሩ ባዕሉ ኣብ ኤደን ገነት እቲ ምውዳቕ ናይ ኣዳም እኳ ከይመጸ ዝጀመሮ ነገር እዩ። እዚ መውስቦ እዚ ሕጂ ክንሪኦ ከለና ኣብዚ ዘለናዮ ዘበን ክልተ ደቂ ተባዕትዮን ክልተ ደቂ ኣንስትዮን ዝግበር ሕብረት እውን ብመንግስቲ ደረጃ ከይተረፈ ከም መውስቦ ተቆጺሩ ተፈቒዱሉ ዝረኣየሉ ግዜ ኢና በጺሕና ዘለና። እቲ ንሪኦ ዘለና ፈጺሙ ካብ ቃል ኣምላኽ ወጻኢ ዝኾነ ነገር እዩ። ብሓቂ ከምዚ ዛፊየይ ትብልዮ ዘለኺ፣ እግዚኣብሔር እዩ መጀመርያ ሓዳር ወይ መውስቦ ሰሪዑ። እቲ ኩሉ ዝፈጠሮ ነገር እግዚኣብሔር ጽቡቕ፣ ጽቡቕ፣ ጽቡቕ ኢሉስ ንኣዳም ምስ ረኣዮ በይኑ፣ "እዚ ጽቡቕ ኣይኮነን" ኢልዎ። ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ንግበረሉ ኢሉ እግዚኣብሔር ንሰበይቲ ፈጢሩሉ። ንኣዳም ደጋፊት ዘድለየቶ ቅድሚ ውድቀቱ እዩ። ኣብ ዓለም መከራ የለ፣ ስቓይ የለ፣ ጸበባ የለ፣ ዕረፍቲ ሰላም ኣብ ዘለዎ፣ ምቅትታል የለ ኣብ ዘለዎ ግዜ ደጋፊት ካብ ኣድለየቶ፣ ሕጂ ንሕና ኣብዚ ውዱቕ ዝኾነ ዓለም ክንነብር ከለና ክንዲ ምንታይ ደጋፊት ተድልየና? ስለዚ ናይ ሓቂ ኣድላይ ነገር እዩ መውስቦ። ናብ መውስቦ ዘእትወና ምኽንያት ካልኦት ስለ እተመርዓዉ ክኾን የብሉ። ካልእ ዓዲ ክኸዱ ወይ ክኸዳ ኢለን ዝምርዓዉ ኣለዉ። እዚ ኣይኮነን መውስቦ ዘእቱ። ገሊኡ ምናልባት ገንዘብ ስለ ዘለዎ ንገንዘብ ደሊና መውስቦ እንኣትዎ ፍቕሪ ሃልዩሲ ኩሉ ሳዕ ምሳይ ክትነብሪ፣ ኩሉ ሳዕ ናተይ ክትኮኒ፣ ኣነ ኸኣ ናትኪ ክኸውን ብምባል ክኸውን ከም ዘለዎ እዚ ፍቕሪ ምዃኑ መሰረቱ ርግጽ እዩ። ብሓቂ ከምቲ ትብሎ ዘለኻ፣ እቲ ቃል ኪዳን ንኣትዎ፣ ኣብቲ ቃል ኪዳን ዘኽብር ቅድሚ እግዚኣብሔር ንኣትዎ ኣዝዩ ጽኑዕ ዝኾነን ንኹሉ ሻዕ ብኹሉ ኩነታት ክልወጥ ዘይግብኦ ዓይነት እዩ። ቃል ኪዳን ክንኣስር ከለና ኣብቲ ሰማይን ምድርን ዝፈጠረ ኣምላኽን ኣብ ቅድሚ ፈተውትናን ቤተሰብናን ክንገብር ከለና ብምርካብ ኮነ ብምስኣን፣ ብሕማም ኮነ ብጥዕና፣ ከምኡ እንዳበልና ኢና ቃል ኪዳን ንኣቱ። እዚ ቃል ኪዳን ድማ ኩሉ ሻዕ ኣብቲ ዳሕራይ ንነብሮ ናብራ ብኹሉ ኩነታት ንኽንጸንዕን፣ ነቲ ሓዳርን በቲ ንሓልፎ ኩሉ ንእግዚኣብሔር እንዳረኣና ክንቅጽል ዝሕግዘና ቃል ኪዳን እዩ። መዓስ ከም ተጀመረ ቃል ኪዳን ምእታው ኣይንፈልጥን። መርዓ እግዚኣብሔር እዩ ጀሚሩ። ሓዳር መውስቦ እግዚኣብሔር ጀሚሩ። ኣብ ሓደ እዋን እዩ ተጀሚሩ እዚ ኪዳን። ንምንታይ ቃል ኪዳን እቶ ክብሉ ጀሚሮም? ምኽንያቱ ሰባት ክጠልሙ ስለ ዝጀመሩ ማለት እዩ። ሓቂ። እቲ ንኣትዎ ኪዳን ግን ብህይወት ክሳዕ ዘሎና ኢና ኣቲና። ሓደ ሰብኣይ ገና ነዊሕ ከይከዱ ኣብ ሓዳሮም እታ ሰበይቱ ሒምዋ፣ ኣልዛይመርስ ሒምዋ፣ ኣእምሮኣ ክትስሕት ጀሚራ። ንዑ ናይ ትፈልጦ ነዊሕ ዓመት ኣልይዋ። ቤተሰቡ ከዓ ኩሎም መጀመርያ ሓዝኑ ነይሮም። ድሕሪኡ ግን ተጸሊልካ ዲኻ? ካብዚ እኒኦሲ በቃ ንስኻ እውን ተመርዖ ኢሎም። ኣይ ኣይመርዖን ኢሉ። ሓደ ሓደ መዓልቲ ኣኪቦም ንሳ እኮ ኣይትፈልጠካን እያ ኢሎም። ብርግጽ ንሳ ኣይትፈልጠንን እያ ኢሉ። ኣነ ግን ፈልጣ እየ። ብዙሕ ተዘውቲሩ ዝስማዕ ዘሎ፣ ቆልዓ ክንወልድ ኣይከኣልና። ስለዚ ክንወልድ ድሕር ዘይክኢልና፣ ኖ፣ ኖ፣ እቲ ኪዳን ክትኣቱ ከለኻ ንምንታይ ዲኻ ኢልካ? ሕማም ተመፀ እውን ኩነታት ዘይቂሮ ብህይወት ክሳዕ ዘለኹ ኢልና፣ እሞ ድማ ዝኣተናዮ ኪዳን ኣብ ቅድሚ እቲ ሰማይን ምድርን ዝፈጠረ ኪዳኑ ዘይጠልም ዝበልክዮ ኣምላኽ ኣብ ቅድሚኡ ኢና ኣቲና። ሽዑ ኣብቲ ፍቕሪ ከለኻ ከምቲ እቲ ሓዳር ትሓስቦ ኩሉ ነገርሲ፣ ኩሉ በቃ፣ ኣይትሓስብን ኢኻ። ከምቲ ገለ ክገጥመኒ እዩ ገለ ኢልካ ኣይትሓስብን። ጽቡቕ እኳ ክነሱ፣ ግና ከም ሰብ መጠን ብሓደ ክትነብር ከለኻ ከመይ ጌርካ ከም ትረዳዳእ፣ ኩሉ እኳ ተዘይኮነ እቲ ዋና ዋና ነገር ግን ኣብ ሓዳር ምስ ኣተኻ ግጭት ወይ ዘይምርድዳእ ከምጽእ ዝኽእል፣ ትምህርቲ ይወሃብ እዩ። እዚ ትምህርቲ እዚ ብሓቂ እቶም ቅድሚ ናብ ቃል ኪዳን ምምጽኦም እታ ቤተ ክርስቲያኖም ትህቦም ትምህርቲ ብደንቢ ገይሮም እንድሕር ተማሂሮሞ ነቲ ዝመጽእ ነገርሲ ለቢሞም ይጸንሑ ማለት እዩ። እቲ ክኸውንን ከይከውንን ሲ ፈሊጥካ ምጽናሕ ዝመሰሎ ነገር እወ፣ እንትን የለን። መምህር ንምዃን ወይ ዝኾነ ሙያ እንድሕር ወዲእካ ሲ ፈቓድ ወረቐት ይወሃበካ። ቅድሚኡ ግን ነቲ ሞያ ተማሂርካዮ ንኡ ሓሊፍካ ምስ በጻሕካ ኦኬ ፈሊጥዎ እዩ። እወኒ ነርስ ንምዃን ዋላ ዳክተርስ ኩሉ ተረእናዮ ላይሰንስ ዝወሃበካስ ቅድሚኡ ምስ ተማሃርካዮ። እዚ ድማ ክልተ ሰባት ብሓደ ንኽንነብር ሓደ ኮይንና ከምቲ ቃል ኣምላኽ ዝብለና ንኽንነብር ከምቲ እግዚኣብሔር ሲ ክንፈልጥ ክንዳለው ይደልየና እዩ። ስለዚ እቲ ተማሂርካ ምጽናሕ ነታ ቤተ ክርስቲያን ኣምህርና ኢልካ ምሕታት ብጣዕሚ ኣገዳሲ ነገር እዩ። ኣይሮፕላን ክዝውር እንድሕር ኢሎም ላይሰንስ ኣለካ ድዩ ትሕቶ መጀመርያ? ማኪና ክትዝውር ላይሰንስ ኣለካ ድዩ? ሕጂ እቲ ሓዳር ላይሰንስ ክወሃብ ከሎ ግን ትምህርቲ የለ ቅድሚኡ፣ ፈተና የለ ክኸውን ከሎ ይጽገም። እተን ቤተ ክርስቲያናት ንባዕሉ እተን ዘመርዕዎ ሰብ ክፈልጦ ይደልያ፣ ክምህርኦ ይደልያ። ግን እቶም ሰብ ግዜ የብሎም። ብዛዕባ እቲ መርዓ መዓልቱ እዩ ድሓስብ ዝጓየ ደሎ። እቲ ውራይ ዓብዩ። ሕጂ ንዑ ክጓየ ከሎ ንዓባ ኮፍ ኢልካ ቅድም ተምሃር። መን ኢኹም? ተረዲእኩም ደሎ እቲ ትኣትዎ ዘለኹም ኪዳን? ሕሰብ እዮ እሞ ቀሺ እንተትኾኒ ወይ ካህን ኮይንኪ ነታ ቤተ ክርስቲያን ወኪልኪ ከተመርዕው ኢኺ። ዘይትፈልጥዮም ሰባት ከመይ ኢልኪ ተመርዕው እዮም? ምኽንያቱ ኣይትፈልጥዮም ኢኺ። እንታይ እዮም መን እዮም ከይተፈለጡ ክምርዓው ኣመርዑን ኣይተመርዑንን ኢሎም ደጻቡ ሰባት ይስምዑ ኣለዉ። ሕጂ ካብዚ ኸይዱ ካብ ካልእ ዓዲ ኸይዱ ክምርዓው ይሓስብ። እወ ብርግጽ ዘሎ ግዜ ሓጺር እዩ። ግን በቲ ዘሎ ሓጺር ግዜ ምስክርነት ከምጽኦ ዝኽእል ዶኪመንትስ ሒዙ ክህልዎ ገለ ዝተምሃሮ ነገር ዝፈለጥዎ ሰባት ክህልዎም ድሕር ዘየልዩ ነታ ቤተ ክርስቲያን የጻብብ። ኣብ ልዕሊኡ ድማ፣ ንዕኦም እውን ከይተምሃሩ ክኣትዉ ከለዉ ኣብ መርዓ ኣብ ዓብዪ ሓደጋ ከብጽሖም ይኽእል እዩ። ኣብ ወንጌል ማቴዎስ ምዕራፍ 19 ካብ ቁጽሪ 4 ስጋዕ 6 እንታይ ይብል? መሊሱ በሎም፣ እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም። ድማ ምእንቲ እዚ ሰብኣይ ነብኡን ነዲኡን ይሓድግ፣ ምስ ሰበይቱ ኸኣ ይጣበቕ፣ ክልቲኦም ሓደ ስጋ ይኾኑ፣ ከም ዝበለ ዶ ኣየንበብኩምን? ይብለና ኣብ ማቴዎስ ምዕራፍ 19 ቁጽሪ 4ን 5ን። እና ሓደ ትኾኑ ክብለና ከሎ፣ ይገርም እዩ። ክልተ በበይንኻ ዝነበርካ ሰባት፣ ናይ በበይንኻ ራእይ ዝነበረካ፣ ኣካይዳ ዝነበረካ፣ ምርዳእ ዝነበረካ፣ እሞ ናይ ጾታውን ፍልልይ ዘለካ ብሓደ መጺኻሲ ሓደ ክትከውን እዩ እግዚኣብሔር ዝጽበየና ማለት እዩ። እቲ ሓደ ክንከውን ከለና ድማ ብኩሉ ነገር እዩ። እቲ ናይ ባዕለይ ዝነበረ፣ በይነይ ዝነበረ፣ ኩሉ ነገር ባዕለይ ዝውስኖ ዝነበርኩ፣ ዝነበረኒ ነገር ኩሉ ዋላ ናትካ ዋላ ናተይ ብሓደ ክንከውን ከለና እቲ ውሳኔና ንውስኖ ኩሉ ሓደ ክኸውን እዩ። እቲ ዘለና ነገር እውን ሓደ ክኸውን እዩ። እቲ ናተይ ንብሎ ነገር ናህና ዝበሃል ክመጽእ እዩ። ኦኬ። ስለዚ ብኩሉ ሓደ ክንከውን እግዚኣብሔር ይጽበየና እዩ። እዚ ድማ ከምዚ ብሓንሳእ ዱብ ኢሉ ዝመጽእ ከይኮነ፣ ካብቲ ዝለመድናዮ ኣነባብራ እንዲና ንወፅእ ዘለና፣ ሓደ ንምዃን ኩሉ ሻዕ ዝስራሕ ነገር እዩ ማለት እዩ። ምስ ተመርዓኻ ከምዚ፣ ሽዑ ኣይርዳእካን እዩ። ዝከረኒ ኣነ ከምዚ በይነይ ዘለኹ ናብ ካልእ ዝኸይድ ወይ፣ ወይለይ ተመርዔ ባየ ኢልካ፣ ምኽንያቱ፣ ለውጢ ኢኻ ክትገብር። ኣብዚኣ ትገዛ ጥቕሲ ዘምጻኽያ ዓባይ ሓሳብ እውን ኣለዋ። ወላ ኣብ ማህፀን ኣዴኻ ነርካ ከማንሲ ብስጋ ምስ ኣዴኻስ ሓደ ይኮንካ። ሓደ ተደመሩ ሓደስ ሓደ ኮይኑ። እዚ ምስጢር እዩ። ትቕድም ናተይ ዝብሎ ነበርኩ ክቕየር እዩ። ንኣብነት ኣቦይ፣ ንሱ ድማ ናትክ ኣቦ ክድም። ሕጂ እኮ ተሪፉ። ኣደይ፣ ንስኽ ድማ ኣዴ። ነ፣ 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 ነ። ኣዴና። ናትክ ደሲ ከም ኣደይ። ሕጂ እዚ ቀሊል ስራሕ ኣይኮነን። ነዴኺ ክትገብርላ ከለኸስ ነደይ ትግበረለይ፣ ኣነ እውን ነደይ ኢለ ክሓስቦ። ገንዘብና ክኸውን፣ በቃ ገንዘብኪ ገንዘበይ ብዛዕባኡ ተዋስኦ ጌርና ኣለና። እዚ ሓድነት እዚ ከም ሓደ ጋንታ ወይ ናይ ኩዕሶ ጋንታ ጌርና እንድሕር ርኢናዮ፣ ሓደ ሰብ በይኑ ክዕወት ኣይክእልን እዩ። እንድሕር ኩሎም ሲ ብሓደ እዮም ክዕወቱ። ስለዚ እቲ ሓድነትና ናይ ክልቴና ብሓደ ምስራሕ፣ እንድሕር ውላድ እውን ኣለውና፣ ናይ ኩሉ ቤተሰብ ብሓደ ምስራሕ እዩ ነታ ጋንታ፣ ነታ ሓዳርና ሓደ ክገብራ ክትዕወት ትኽእል ሲ እቲ ብሓደ ምዃንና እዩ። ኦኬ። ሕጂ፣ እቲ ዓወት እውን ብሓንሳብ ኣይመፅን። ቀስ እንዳበለ እዩ ዝኸይድ። ክወድቕ ከለዉ ንሓንቲ ጋንታ ክትወድቕ ከላ ሲ ቀስ ብቐስ፣ ቀስ ብቐስ፣ ቀስ ብቐስ እያ እቲ ሓድነታ እናጠፍአ ክኸይድ ዝኽእል። ድሓር ከምዘይ ሓደ ድኾነት ነናታ ዓይነት ኣካይዳ ትኸይድ። ሓደ ግዜ ሓንቲ ጋንታ ነይራ። እናተፃወቱ ከለውስ ክልተ ተፃወትቶም ሓደ ጋንታ ካብ ሓደ እኮ እዮም። ተሓናኒቖም ክበኣሱ ትሪኦም። እዚኣ ጋንታ ደኣ ከመይ ኢላ እያ እሞ ክትዕወት? ብዙሕ ግዜ እንታይ ድና ብዛዕባ ደቅና ንሓስብ። ኣብ ማእኸልና ግና ጸገም፣ ዓቢ ጸገም እናሃለ። እቶም ቆልዑ ይፈልጥዎ እዮም። እታ ጋንታ ክትዕወት ኣይትኽእልን እያ። ምክንያቱ ኣነ ንስኽን መጀመርያ ሓደ ክንከውን ኣለና። ሕጂ ኩሉ ሳዕ ሲ ቤትና ከመይ ኣላ ኢልካ ክትሓስብ፣ እቶም ዝሰምዑ ዘለዉ ኣሕዋትና እውን ቤተይ ከመይ ኣላ፣ ከም ሓንቲ ጋንታስ እናጸበቐት ትኸይድ ዶ ኣላ ኢሎም ክሓስቡ ዓቢ ነገር እዩ። ኣብቲ ሓቢሩ ምስራሕ ናይ ሓሳብን ናይ ዘይምርድዳእን ነገርሲ፣ ኩሉ ሻዕ ክህሉ ይኽእል እዩ። ከም ሰብ መጠን ዝተፈላለየ ኣረዳድኣ፣ ዝተፈላለየ ኣመጻጽኣ ስለ ዘለና፣ ግን ካብ ነንሕድሕድና ንበኣሲ በቃ ልብና ምልስ ክነብሎ እግዚኣብሔር ድማ ይረድኣና እዩ። እቲ ሓድነትና እንድዩ ዝደሊ እግዚኣብሔር መንፈስ ቅዱስ እውን ኩሉ ሻዕ ናብቲ ጽቡቕ ክንበጽሕ ሲ ይሕግዘና እዩ እሞ ነቲ ኣነነትና ገዲፍና ልብና ቀልጢፍና ምልስ ክነብሎ፣ ናብቲ ሓድነት ክንሰርሕ፣ ከይንቕየም ግድፍ ክነብሎ፣ ብግልጺ ክንዘራረብ፣ እዚ ኩሉ ነቲ ሓድነትና ንምስራሕ ካብቲ ዝሕግዙና ዋና ነገራት እዮም ኢለ ይኣምን። ናይ ሓቂ ክጅምር ከሎ፣ ደስ ኢልዎ እዩ መርዓ ዝገብር። ካብ ልቡ በቃ ፍንጭሕ ኢሉ ተሓጒሱ መዓልቱ በቃ እዚ ሓዳረይ ከምዚ ክኸውን እዩ ክጽብቐለይ ኢሉ ይኣቱ። ዳርጋ መብዛሕትኡ ሰብ፣ ምስ ኣተወ ገና መጀመርያ ምግጫው ምስ መጸ፣ ትኽክል ዘይኮነት ሰብ ድየ ተመርዕየ ኢሉ ይሓስብ። እታ ተመርዓዋ ኣይኮነትን ጸገም ዘለዋ ወይ ንሱ ይኮነን ኮ ጸገም፣ ግን እቲ ዳይሬክሽን ኣፋታትሓ እቲ ጸገም እዩ። ከመይ ጌርና ኢና ሓደ ንኸውን ኢልካ ምስርሑ እዩ ክስራሕ ኣለዎ። ሕጂ ነዚ ንምስራሕ እዩ እቲ ከቢድ ዝኸውን። ድሓር እቲ ሕቶ፣ ዋ፣ እዚኣ ኣይኮነትን ናተይ፣ ወላ ምስ ካልእ እንተትኸውን፣ ምናልባት ብጣዕሚ ዘይትረዳድኣሉ ዝያዳ እውን ክኸውን ይኽእል እዩ። እታ ድመረጽካያ ደስ ኢሉካ ዝጀመርካዮስ፣ እቲ ሓጎስካስ እናቐጸለ ዶ ኸይድ? እናተሓጎስካሉ መዓልቲ መዓልቲ ገዛኻሲ ሓጎስካ ዶ እዩ? ዓብዪ ወሳናይ ነገር እዩ። ምክንያቱ ኣብ ቤትካ እንድሕር ዘይተሓጒስካስ ኣብ ምንም ካልእ ክትሕጎስ ኣይትኽእልን ኢኻ። ምጅማር ቀሊል እዩ። ምውዳእ እዩ እቲ ጉዳይ፣ ሓቂ ዛፍየ። ሕጂ ኣነስ ማራቶን ክጎይ ኸማን ክጅምር እኽእል። ግን እውድኦ ዶ? ኣይውድኦን እዩ። 42 ኪሎ ሜትር እዩ። ስለዚ ከመይ ጌርና ብሓጎስ ዝጀመርናዮስ፣ ከመይ ጌርና ዕለት ዕለት እናተሓጎስና ብሓጎስ ንውድኦ ዝብል እዩ እቲ ትምህርትታት ከነሕልፎ ዘለና። ተኽሊ ምስ ተተኽለ፣ ሓንሳእ ተኺልካዮ ሲ በቃ ይበቀሉ ተባሂሉ ሲ ኣይትገድፎን ኢኻ። ምእንታን ፍረ ክትረክብ በብእዋኑ እቲ ዘድልዮ ነገር ትገብረሉ፣ እቲ ዘድልዮ ኣቃልቦ ትህቦ፣ እንታይ እዩ፣ ከመይ እዩ ትሪኦ ኢኻ። ንሓዳርና ድማ ከምኡ፣ ነቲ ብጻይና ክንግደሰሉ፣ እሳ እውን፣ እሱን ነታ ብጻይቱ ክግደሰላ፣ እንታይ እዩ ዘጉያ፣ እንታይ እዩ ዘሕጉሳ፣ እንታይ እዩ ዝጎድኣ ነገር ክሓስብ ኣለዎ። እንድሕር ሓደ ዝጎድኣ ነገር ፈሊጡ ሲ፣ ኣሚን፣ ንዕኡ ምእንታን ከይጎድኣ እንታይ ክገብር ኣለኒ ኢሉ ክሰርሕ፣ ክሓስብ፣ you know፣ መንገዲ ክፈጥር ኣለዎ። ሓቂ። ኦፕንሊ ክዘራረቡ ኣለዎ። እሳ እውን ድማ ከምኡ ብጻያ እንድሕር ዝጎድኦ ነገር ወይ ዘሕዝኖ ነገር ኮይኑ ሲ፣ ከምዚ ኬርለስ ኮንካ ኣይትገድፎን ኢኻ። መሊሽካ ደጊምካ ከምኡ ከይትገብር፣ ከመይ ክሕግዞ፣ ከመይ ክንረዳዳእ ንኽእል ኣብዚ ኢልና ሲ፣ ከምቲ ካልእ ነገር ኩሉ ክንክን ዘድልዮ፣ ቆልዓ እውን ክዓቢ ከሎ ክንክን ዘድልዮ በብዕድሚኡ፣ ንሕና እውን ንሓዳርና ኩሉ ሻዕ ኣብ ቅድሚ ኣምላኽ ብሓደ እንዳቐረብና፣ እግዚኣብሔር ድማ ሓሳብ ይህበና፣ ምኽሪ ይህበና፣ ዳይሬክሽን ይህበና። ኩሉ እቲ ዘድልየና ሲ እግዚኣብሔር ይህበና እዩ። ንሕና ንኡ ተረዲእና፣ እንዳተረዳዳእና፣ እንዳተዘራራብና ሲ ክስራሕ ስጋዕ መጨረሻ እውን ክኽየድ ዝከኣል እዩ እግዚኣብሔር ዝሃበና፣ ሓዳር ዝሃበና። ሓቂ። ሕጂ፣ I don't know ከመይ ከም ዘለና ኩላትና ኣይንፈልጥን። ክቡራት ተኸታተልቲ መደብና፣ ነዚ ክትሓስብዎ ብጣዕሚ ኢና ደስ ዝብለና። መጀመርያ ሓደ ዘይተመርዓኹም እንተ ደኣ ኣለኹም፣ እግዚኣብሔር ኣምላኽ ጽቡቕ ዝበሎ ነገር እዩ እሞ ክትኣትውዎ ክነተባብዓኩም ንደሊ። እቶም ሓዳር ዝጀመርናዮ ድማ ብሓጎስ ጀሚርናዮ ነይርና። ካብ 1 ክሳብ 10 ሓጎስና ክንደይ ነይሩ ክንምርዖ ከለና? ምናልባት 10 ወይ 20። ሕጂ ኸ ከመይ ኣሎና? ኣብ ቤትና ከመይ ኣሎ? ሕጂ ገሌና ተዓጺና ኣለና በዚ ኮሮና ሕማም። ሓጎስ ይስምዓና ዶ ኣብ ቤትና? ምስ በዓልቲ ሓዳርና ሲ ደስ ኢሉና ዶ ኣሎና? ኣጆኹም፣ ገና ሕጂ እውን ድስራሕ እዩ። ብሓቂ ድስራሕ ነገር እዩ። ከምዚ ተኽሊ ናኾስኮስካ ከተጸብቖ ትኽእል ትብሎ ንብረት ዛፍየ ክስራሕ ዝኽእል እዩ። ስለዚ ተስፋ ከይንቆርጽ እሞ ከመይ ገይረ እሰርሖ ኢልና ክንጅምር። ኩሉ ሳዕ ድማ በቃ ከምዚ ንሱ እኮ እዩ ከምዚ ክትብላ ደይኮነን ደቂ ኣንስትዮ፣ ደቂ ተባዕትዮ ድማ ንሳ እኮ እያ ከምዚ ክንብል ዘይኮነሲ፣ ኣነ እንታይ ከመሓይሽ እንድሕር ኢልና ናይ ሓቂ እግዚኣብሔር ኣምላኽ እንረድኣና ከነመሓይሾ ንኽእል ነገር እዩ። ኣሕዋተየ፣ ምእንቲ ክጠቕመና ሓደ ሓደ መጽሓፍቲ እንተነንብብ ብዛዕባ ሓዳር፣ ሓደ ሓደ ናይ ኢንተርኔታት ዝጠቅም ትምህርቲ ዘለዎ ብሱል ነገር ከቕርቡ ዝኽእሉ ብዛዕባኦም እንተንሰምዕ፣ እሞ ድማ ምስታ ብጸይትና እንተንመያየጠሉ ዝበለጸ ነገር ክንገብር ንኽእል ኢና። እዚ እዋን እዚ ጽቡቕ ግዜ ይመስለና። ምክንያቱ መብዛሕትና ናብ ገዛ ኮፍ ንብል ተገዲድና ስለ ዘሎና። ከመይ እዩ ኢልካ ሓንሳብ ገምጋም ምውሳድ፣ ምስማዕ ዓብዪ በረኸት እዩ። ኣነ ከምዚ እየ ክንብል ዘይኮነስ፣ ነንሕድና ሪቪው ንገብረሉ፣ ንመዓደሉ ግዜ ክህልወና ከመይ ይጠቅም። ኣብ ዝቕጽል መደብና ብዛዕባ ፍልልይ ወዲ ተባዕታይን ጓል ኣንስተይትን ኢና ክነቕርብ። ዓቢ ፍልልይ ኣሎና ብብዙሕ። እዚ ትምህርቲ እዚ ብዙሕ ተጻሕፈሉ፣ ብዙሕ ሰፊሕ ድማ እዩ። ግና እስኪ በቲ ንኽእሎ ንሕና ድማ ኣሕጽር ኣቢልና፣ ኣጽብብ ኣቢልና ፍልልይና እዝን እዝን እዩ እናበልና ከነቕርብ ኢና። ክሳዕ ሽዑ ግና ብደሓን ቀንዩ። እግዚኣብሔር ኣምላኽ ሓዳርኩም ይባርኽ ንብል ኣሎና።